ትጎደኒ ተኮይንካ ኣይንጀምር። ሰብኣይ ጀማመር ካልኣይ ካብ ሕጂ ኣሰና ንምሸቱ ባሰለጠና። ሎማዓንቲ ምስሪ ኤንወይ እንተኸይለ ማርያምን ወዲ ተወሊዳ ንድሻ ያኸዋ ኪዳነ ምሕረትን ስምዓኒ እንደ ዝያዳይ ግን እታ ቤቢኻ ዝነበረት ኣሰርካላ ኣብኡ ድያ ዘላ ወይስ ኣብ ካልእ? ኣብ ሓንሳብ ከተማ ኣይኮናን፣ ግን ኣብዛ ዓዲ እያ ትቕመጥ። እሳ ኣብ ለንደን ትቕመጥ፣ ኣነ ኸዓ ካብ ለንደን 2 ሰዓትን ፈረቓን እየ ዝቕመጥ። ንስኺ ኸ ፈቲንኪ ዲኺ ሓዳር? እዋይ፣ ኣነ ደኣ ፈቲነ ነይረ። ዕልል ኢሎም ኣውፂኦምኒ። እወ፣ ተመሪዐ ነይረ። ሕጂ ኣሜሪካ ዝበሃል ዓዲ ኣሎ እቲ ሰብኣይ። ክወስደኪ ኢሉ መፂኡ፣ ከመይ ዝበለ መርዓ ተመሪዑ፣ ፈትዩኒ ምስ ረኣየኒ፣ ጭራሽ ካብቲ ዝገመትኩኺ ንላዕሊ ክትፀንሒ ኢሉ፣ ክንደይ እኽለ ማይ ፈሲሱ፣ ኣብ ሸራሮ ዘይተረኣየ ውራይ ኣውሪኡ፣ ተወርዩ፣ ክንደይ ብዕራይን ብልሓምን በጊዕን ጤልን ደርሆን ተሓሪዱ፣ ተሰሪሑ፣ ተበሊዑ፣ ተሰትዩ፣ ዕልል ተባሂሉ ተወፅየ። ኣመሪካ ምስ ከደ 4 መዓልቲ ከይፀንሐ ኣይተመቸወንን ይብለኒ። እንታይ እዩ ዘይተመቸዎ? እቲ መርዓ ባዕሉ እዩ ገይርዎ፣ ኩሉ ወጭታት ገይሩ ባዕሉ። ቃል ኪዳን ነይራትኒ፣ ሕጂ እያ ወፂኣ ቅድሚ ቀረባ ማለት እዩ። ፈቲሐኒ። እንታይ ኮንካ እብሎ ኣለኹ፣ ኣይጠዓመንን ኢሉኒ። እንታይ ዘይጠዓመ እንተበልናዮ፣ ሽማግሌ ተሰደድና ገለ፣ በቃ ኣይጠዓመንን፣ ንዓኹም ኣይንገርን እዩ፣ ንዓኹም ኣይነግረክን፣ ኣይጠዓመንን ጥራሕ ኢሉ፣ በቃ ዓፂና፣ ጉዳይ ተዓፅያ በዓ። ሕጂ ሲንግል ኮይና። ካልኣይ ዓመተይ ሜይ 19 ዝመፅእ ዘሎ ድሕሪ ሰሙን ሳልሳይ ዓመተይ ገይረ። ክለኸልካ ናይ ሰብ ናይ መርዓ። ዋይ ወሪድኒ፣ ንዓሊ መሓሸኒ፣ ተወለድኩ። ሸዓ እንዲ ረኺቡኒ፣ ሸዓ ከይዱ ንኣሜሪካ ተመሊሱ። ወርሒ ዘይፀንሐ። መርዓ ጌርና ናይ ስእሊ ዶ ናይ ምንታይ ዶ ፕሮሰስ ገብረልኪ ኣብኡ ክወስደኪ ኢሉ። ንውላድ ወርሒ ገለ የድልየካን እንዲ፣ ሓንቲ ሰከንድ እንድያ ተድሊ ንቆልዓ። ወርሒ ዳ፣ ኤኒወይ፣ በቃ፣ ደሓን። ሓንቲ ሰከንድ እያ ተድልያ፣ ግን ሽዑ መርዓ ኢና ነይርና፣ ንምርዓው፣ ንኩሓል፣ ንበል፣ ኣዲስ ኣበባ ሒዙኒ ከይዱ፣ ኣይፈልጦን ነይረ፣ ኣዲስ ኣበባ ዝበሃል። ኣብኡ ሆቴል ዶ፣ እንታይ ዶ፣ ክንበልዕ፣ ክንሰቲ ኢና ሓሊፍና፣ እቲ መዓልቲ ወደይ። ኣብኡ ዋላስ ብዙሕ፣ ብዙሕ ኣይብልናን። ብዙሕ እንትን ኣይብልናን፣ ትፈልጦ። እሞ ቅድሚ፣ ኣነ ሕጅስ ኣጋጣሚ ቅድሚ 3 ወርሒ እየ ተመሊሰ ናብዛ ዓዲ ኣዲስ ኣበባ መፅየ ነይረ ስድራ ክርኢ። ሽዑ እንዲና ኣታ ቅድም ደኣ ኣታ ወይ ገደደ። ኣታ ሽዑ ዳ ኣታ ጽንሓ ስትሚት ክገብር ምስ ኣምላኽ ክዛረብ። ስምዓኒ፣ ሽዑ እንዲና ክንፋለጥ ዝግበአና ነይሩ ዳ። ቅድሚ 3 ወርሒ። ኣብ ኤርትራ ካበይ ዓዲ? ፈቲኒ እዩ ዘሎ። ይከየፍ ጥራሕ። ምናልባት። ዝተወለድኩሉ ኣስመራ እየ ተወሊደ ዓብየ፣ ግን ዓደይ፣ እንዳ ኣቦይ ግን ዓዲ ኳላ ዝበሃል ዓዲ። ዓዲ ኳላ። ሕጂ ሸራሮ ትቕየር። ዓዲ ኳላ ክትግበር እያ እዚኣ። ኣስመራ ተወሊድካ፣ ዝዓበኻሉ ዓዲ ኳላ። ዓዲ ኳላ ክትቕየር እያ እዚኣ። ዝዓበኹሉ፣ ኣነ ዝተወለድኩሉ ዝዓበኹሉ ኣስመራ እዩ። ወሊድካሉ ዝዓበኻሉ ኣስመራ። እሺ። ያ። ኣብ ዓዲ ኳላ እንታይ? ስድራይ፣ እንዳ ስድራይ እየ ዝነግረኪ ዘለኹ። ዓዲ ኳላ ናይ ስድራኻ፣ ንሓማተይ፣ ንዓዲ ሕሞይ ማለት እዩ። Kind of, yeah. እሞ ሕጂ ንስኻ ወዲ ኣስመራ ድየ ክብለካስ ወዲ ዓዲ ኳላ? ሰብኣየይ ወዲ ኣስመራ ወይ ወዲ ዓዲ ኳላ? ድሌት ክትብልኒ ትኽእሊ ኢኺ። በቃ እሞ እዚኣ ትቕየር። ኣለኻ ዲኻ ፍላሽ ትበሃል ሰብኣይ? እዚኣ ሕጂ ዓዲ ኳላ ትግበር ማለት እዩ። ሓደ ሓዛለ። ጽባሕ ክቕይራ እየ። ጽባሕ ክትቕየር እያ። ፍላሽ ትሰምዕ ኣለኻ ኢኻ። ሸራሮ፣ ወዲ ሸራሮ ንገርዎ። እሺ፣ ዓዲ ኳላ። እዎ፣ ሰብኣየይ ወዲ ዓዲ ኳላ እዩ ካብ ሕጂ። ኣሰና፣ ንምሸቱ ባሰለጠና። ሕጂ ኣብ ቅድሚ 200 ሰባት እኒኦ፣ ቃለ ተወለይከ ዘይትጎደኒ እንተኾንካ። ትጎደኒ እንተኾንካ ኣይንጀምር። ንጀማመር እንተኾይና፣ ክንጀማመር እንተኾይና ክትጎደኒ የብልካን። ኣነ ኣይጎደካን እየ። ደሓን ጸገም የብሉ። ንስኻ እውን ከይትጎደኒ። ሕጂ እንታይ ድዩ እዚ ከይትጎደእኒ ከይጎደእካ ገለ ዝበሃል ነገር ኣይኣምንን እየ ኣነ። ምጉድዳእ ማለት ሲ እንታይ እዩ ምጉድዳእ ማለት? I don't know። ወይዘሮ ማለት፣ ኢሳያስ ይጥዕም እቲ ናይ ኤርትራ ቡንን። ኣንታ ብትኽ ብትኽ ኣብለን። ንምንታይ ድዩ ኢሳያስ ከምኡ ኢሉ ዝዛረብ ትፈልጢ ዲኺ? ደሓር ፖለቲካ ገለ መለ እስኺ ተእትዊ ሜሪ። ሓቅኺ ሲንግል ክትኮኒ ስእሊ ክእትዊ፣ ካልኣይ ፖለቲካ ግደፊ። እዚኣ ክተባትሐና፣ ክተባትሐና እዚኣ ፀገም ኣለዎ ድዩ? እሱ ንቕድሚት ባወደይ ወይ ልክ ኢሳያስ፣ ኢሳያስ እኮ ገራሕ ስለ ዝኾነ እና ንዛረብ። እኮ ፖለቲካ ክዛረብ ኢለ ኮንኩ፣ ግን ዘረባ ጎቲትካዮ ሲካስ በቃ ዋና ዋና ነጥቢ ህብህብ ብል። ዋቲ ትጃ ኣነ ደቅስ ቻው በቃ ካስ መፂን ብሆነ። እንታይ እዩ እቲ ዋና ዋና እስከ ንገርኒ? ኣንቲ ስቕ እንደበል ሰብ ኣብዚ ክንደይ ይከታተለና ኣሎ። ጥዑያት ምሁራትን ዓበይትን እዮም ዝከታተሉ ዘለዉ። ዕነ ኣለዋ እዞም ጓል። ግደፋ ንዓ፣ ቀኒዓትለኒ፣ ይቐንኣለ እየን እተን ኣዋልድ፣ ይቐንኣለ እየን። ግደፋ። ቀኒዓ ድሮ ጋና ዳይመንድ ከይገበርካለይ ቀኒዓ። ቀኒዓ። ተዛረብ ወደይ። ዝተረፈ ሓሳብ በልዋ። ውሽጢ ክንዘራረብ ንኽእል ኢና። እሞ ሕጂ ዶ ክወፅእ ወይ ፅንሒ ክብል ንእሽተይ? ክትፀንሒ ትኽእሊ ኢኺ። ስራሕ ስለ ዘለኹ ፀገም የብለይን። ክትፀንሒ ትኽእሊ ኢኺ። ኣብ ደስ ዝበለኪ ክትወፅእ ትኽእሊ ኢኺ። በቃ ፀሓፈለይ ኢኻ ብውሽጢ። ኦኬ። ምልሰልካ ይኮኖ። ፀሓፈለይ ኢኻ። እሺ። ኣብ ተለኻ ፀሓፈለይ። ኦኬ፣ ባይ። ኣበይ ኢኻ ትሰርሕ ዳ? ተራ ሙዚቃ ትስጭር እንድዩ ስራሕ? እኳ ኣይትሰማኒ። ሙዚቃ ዳ ኣሎ፣ ኣብ ታሕቲ ካፌ እየ ዘሎ። እምበር ስራሐይ ከዓ ክነግረኪ እየ። ሕጂ ኣብዚ እየ ዝሰርሕ፣ ኣብዚ እየ ዝሰርሕ ክብለኪ ይክእልኒ። ኦኬ፣ ደሓን ኣይትንገረኒ ግን ስራሕ ግን። ፕሮፌሽናል ሰራሕተኛ እየ። እሺ ባዕረይ፣ በቃ ስራሕኻ ስራሕ፣ ስራሕና ስራሕ። እሺ። ክድውለልካ እየ፣ ኔትወርክ ኣብ ሸራሮ ቁርፅ ቁርፅ እንዲ ዝብል ክድውለልካ እየ። ፀሓፈለይ ኢኻ ነንበርካ። ፀገም የለን። እሺ ሓወይ፣ እሺ፣ እሺ፣ በዓል ገዛይ ናይ መፅእ። ወዲና ኣለና ጋይስ፣ ሕጂ ተረኺቡ እዩ ኦልሬዲ። ካልእ የድልየናን እዩ፣ ይቅርታ። ሳይ ረኺብክ ትጂ። ሕጂ ረኺብክ። ንምሸት ሰሪቅኒ። ኣምላኽ ጥዑም እዩ፣ ኣምላኽ ጥዑም እዩ። ጥዑይ ዝመስል፣ ገርሂ ዝመስል። ሓዚ። ንዕፂ። ንዕፂ፣ ፂ፣ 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 ክዲ፣ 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 ፂ፣ ፂ፣ ፂ። ቶማስ እውን ኣብ ታሕቲ ኾን። እዎ። ተመስገን። እሰይ፣ ኣንታ ኣምላኽ ኣቦይ፣ 7 ዓመት ሙሉእ ጸሊና ዝረኸብናዮ። ከምዚ እዩ። ጓል ስትር ኢላ ተነቢራ። ሎማዓንቲ ይጸርፋኒ ነይረን ጋይስ። ሎማዓንቲ ሰሰንን ቅሳነትን ዝበሃላ ዝሐመመን ይፈልጠን፣ ይሐሚምወን ኣሎ ዝሐመመን ግርግርግርግር ዘብለን ይፈልጦ እየ። ግን እንታይ ኢለን ኣነ ኣረጊት ቶማስ ነይሩ። ኣረጊት ንስኺ ዝምርዓወኪ ስኢንኪ ናበላ ክጸርፋን ውዒለን። ኣምላኽ የርኢ ብግልጺ ገይሩ። ጌታ ኢየሱስ የርኢ ሽዓ ብሰዓታ፣ ሰዓታት ኣይጸንሐን ሰብኣይ እዚ ክመጽእ። በዓል ሰሰን ጸርፋን ሕጂ ሎማዓንቲ። እንታይ እታ ላይፈይ ዓጸኽዋን። ዝዕግርግረን ዘሎ ከምዚ ቅልውልውልውልው ዘብለን ዘሎ ይፈልጥ እያ ኣነ ቅሳነትን። ሪከርድ ጌርኩም ሼር ግበሩለን። በዓል ቅሳነትን ሰሰንን ክጸርፋን ውዒለን ሎማዓንቲ ንምሸቱ ከይሓደረ ከይወዓለ ሰብኣይ ረኺብና። ኣይጠበሰትን መርዓ ዝኣክል ከይዳ ሽሓት ሰባት ሰብ ዝነበረ ኣብቲ መርዓ ናበላ። ባዕለይ ክምርዖ እየ ባ። ክምርዖ እየ። ናይ ሰብ ዓሪኽካ ስቕ የለን። ክንምርዖ ኢና፣ ካብ ዝበለጸ መርዓ ጌርና ክንምርዖ ኢና። ጓል ኣብርሃ ርሒሳትኒ ለዘበን ሓጋይ። እልልልልል በል ኩላኻ። እወ፣ ክዕድመኩም እየ ሕጂ ከጥፎ እየ። ካብዚኣ እታ ቲክቶክ ድሌት ክንገብራ ኢና። ናምበር ክንቀያየር ኢና ሕጂ፣ ምስኡ ብቻ። ቲክቶክ ኣይንመጽእ ኣይንልም ለማለት ከይትብሉኒ ኢኹም ስቐሉ። እወ፣ ቲክቶክ ዝመጽእ ዝነበርኩ ኣነ ሰብኣይ ደልየ። ወሪድና፣ ካልእ እንታይ ደለና ኢሕና? ጸሪፈናኒ ሎማዓንቲ። ኣይወዓለ ኣይሓደረ ግን ረኺብና ሰብኣይ። ዕልል እወ። እዋይ። ኣይ፣ ከም ሰብና ማዕረ ክንኸውን ኢና። ቤቢ ሓቂፍና፣ ጠኒስና፣ ቤቢ ሻወር፣ ዌዲንግ ሻወር፣ መርዓዶ፣ ቃል ኪዳን፣ ሽምግልና፣ ሕፀ፣ እዚኣት ክንጥዕሞ ኢና። እቱም ሰባት ክንጥዕሞ ንብለኩም ኣለና። መጀመርያ ዝወለድኩ ወዲ ኤንወይ እንተኸኢለ ማርያምን ወዲ ተወሊደ ንድሾ ያኸቦ ኪዳነ ምሕረትን ኣም ፕሮሚስ። እዚ ወድስ ምስኪን እዩ ማርያምን ክላእ ኣይተኪለ ማርያም ይቕረ በለኒ። ኣይ እንተ ኣነስ ወደይ ከምዚ ንወዲ ከምዚ ልኩ ሓጢኣት ኣብዚሐ ዘለኹ። ሕጂ እዚ ሓጢኣት ድዩ ክበሃል ጋይስ? ሓጢኣት ድየ ገይረ? ሓጢኣት ድየ ገይረ ዝኩሉ? ሓጢኣት ድየ ገይረ ጋይስ? ሕጂ ሓጢኣት ኣሎ ድዩ? ከይዱ ስርሑ ከይዱ እዩ ዝኸውን። ሕጂ ስቲ ክጽሕፍ ክሓድር እዩ ምስኪናይ። ኣንታ ኣነ እኮ ዓሻ እኮ እየ። ሓጢኣት ድዩ ዝበሃል እዚ? እወ፣ እወ፣ ኣነ ጉዳ ናይ ብሓቂ። ሓጢኣት በቃ ብንፅህታ ምንም ዘይብላ ሓጢኣት እያ። እዋ ናይ ልቢ ወዲ ሰብ እንትን እንዲና ጌርና። እዎ፣ እዎ ኢሎም ኩሎም። ናይ ሓቁ ዲኻ ንሱ ኣብዚ ቲክቶክ መፂኡ ከምዚ ገይሩ ተጀናጀና ኣይኮነን። ክንደይ ናይ ሓቁ ዲኻ ሱር ሰበይቲ ንዓነ ሰበይቲ ክኸውን ገለገለ ሓሲቡ? 50-50 ማለት ሰብ እንድዩ፣ ላይክ፣ ግን ለዋህ እዩ። ማርያም ከምዚ ዓይነት ሰብ የብላ፣ የንብረካ እዩ። ኣነ ከምዚ እየ። ሴሎያ ቀልዲ ስለ ዝጸንሕና ኢና እምበር ከምዚ ኣነ፣ ከምዚ ዓይነት ሰብኣይ ዝደሊ። ተንኮለኛ ሰብኣይ ንዓይ ሓንቲ መዓልቲ እየ ተሓኒቐ ዝመውት። ኣብ ቅድሚኡ እየ ክሕነቐሉ። ተሓኒቐ ጸኒሐ ተንጠልጢሉ እየ ክረኽበኒ። ተንኮለኛ ሰብኣይ ኣይፈቱን እየ ኣነ። ንጹህ በቃ ግልጺ። ምስ ሰብኣይ ኣነ ግልፂ ኮይነ ክቐርቦ ዝደሊ ኩሉ ነገረይ ነብሰይ ጥራሕ ኣይኮንኩን ከፊተ ክህቦ ዝደሊ። እታ ልበይ እውን ከፊተ ክህቦ ዘለኒ። 10 ልቢ ክህልወኒ ኣይደልን እየ። ዝኾነ ይኹን ሕማቕ ይፀብቕ፣ ዝኾነ በዲልኒ እንኳን ክቐትለኪ ኢሎ መዓልቲ ሓሪደኪ ክሓድር ተዝብለኒ ናይ ሰብኣየ ሚስጥር ከውፅእ ኣይደልን እየ። ሞት፣ ሞት ይሻላል። ከምዚኣ ገይረ ክሕዞ ነይረ፣ ከምዚኣ ገይረ። እዚኣ ንፅህቲ።